كبرا سمعتنا بعوت هرجاي زدالو أفريقيا بسومن زي سعبو كقربيو حجون مسانا كتسنحو دقيمنا نعدم بلشونا حديكا بكندي عن كستي معبال أفريقيا بلشونا نولكاو ربحان مبال حزبي امينو زهابكا سلطان تدقيمكا حقب مقعصات اب منغو كل التوغنات ازي غبرلي ازي خغبرلكا ويكا ازي خغبرلكا ازي غبرلي تبايلو زكايد ገንዘባዊ ወይ ካል ረብሓዊ በላዕ አሰኒው ዝካየድ ገበኒው በአይን ሕግ ድማ ወሃባይን ተቀባላይን ገበነኛታትዮም ንብልሽውና ብዝምልከት ኣብ ሃገር አፍሪካ ብዝተኻየደ መጽናዕቲ ብውሕዱ ሓደ ካብ 4 ዜጋታት መሰረታዊ አገልግሎታት ንኽረህቡ ከም መድሃኒት ንኽዕድጉ ፓስፖርት ይኹን መምርሒ ፍቃድ መኪና ንኸውፁ ኣብ ቤት ትምህርቲ ክምዝገቡን ካልእ አገልግሎታት ንኽረኽቡን ብላዕ ክኸፍሉ ከም ዝግደዱ ትራንስፓረንሲ ኢንተርናሽናል ሓቢሩ ብልሽውና ካብ ንሃብታማት ብዝያዳ ንድኻታት ከም ዝሃስን ኣብ ትሕቲ ሳራብ ዝርከባ 35 ሃገራት አፍሪካ ኣብ ዝተገብረ መጽናዕቲ ብሰንኪ ብልሽውና ዝኸተሎ ዘይሕጋዊ ምኽፋል ብላዕ 36 ሚእታዊት ድኻታት 19 ሚእታዊት ድማ ሃብታማት ሰባት ከም ዝተሃስዩ ክፍለጥ ተኻኢሉ بمسرت مصنعتي اب افريقيا زبزح بلشونا زرأيلا هاجر ديموكراسياويت ريبوبليك كونغو ابز هاجر اب وشت عامت 8 ميتاويت كاب حزباوي اغلغلوتات كركب غبو كم زخفل كفلت انكلو زتحته بلشونا زلوا هاجر دما موريشيس كوينا 5 ميتاويت كاب حزبا اب تمساسال غداي غبو كخفل تجديدو اب كم بعل كينيا اوغندا مالاوي نيجيريا زامسلا هاجرات غداي نمسلات لعل ناي بلع وي غبو مخفال غديتا كم زلو كلته كاب سلسته سبات دما بزعبو كي زاربون نا بوليس كي ترعن حنا كيف الديوم زفرحوا بمخانهم افهم كحزو كم زمرصو تفليتو بلشونا يكون مخفال بلع اب منغستي نقدي هنصا ابيات فردي بوليس ميديا سيفيل محبرسب تمرتي ابيات تمرتن يونيفرسيتاتن سبورت كوتاس اب كل محبراو صلاتات الله اتتكبر امنت ليغدل لديمقراسي الدخم قطباو عبيت السناخل دخنت يسفحفح اب منغو هبتا من دخان زلوغاك يغفح አከባቢያው በከላ ይፈጥር ናብ ጠቅሚ ህዝቢ ክውዕል ዝነበሮ ፕሮጀክታት ድማ ንጅባው ልቀሰባት ከም ዝኻዕበት ይገብር በመሰረት መጽናዕቲ ኣብ አፍሪካ በብዝሕ ግቦ ዝቕበሉ እቶም ብልሽውና ከይካይድ ቀንዲ ሓለውቲ ክኾኑ ዝነበሮም ፖሊስ ክኾኑ ከለው 47 ሚእታዊት ቀጺሎም ሰራሕተኛታት መንግስቲ 39 ሚእታዊት አባላት ባይቶ 36 ሚእታዊት ቤት ጽሕፈት ፕሬዝዳንት ወይ ቀዳማይ ሚኒስተር 34 ሚእታዊት ካብ ቀጺሉ ድማ ሰብ ንግዲ ኣብያተ ፍርዲ ዘባው ምሕዳራት ዘይ መንግስታውያን ማሕበራትን መራሕቲ ሃይማኖታውያን ትካላትን በብተሮም ይስርዑ ኣብ ገለ ሃገራት ብፍላይ ድማ ኣብ ኬንያ ሓያሎ ሰባት ጉዳይ አጋጢሞም ወይ ተበዲሎም ናብ ፖሊስ ካብ ምጥራዕ ትምባል ይመርጹ እቲ ምኽንያት ኣብ ፖሊስ ከይዶም ኣብ ዝጠርዕሉ ክሲ ክንምስርተልኩም እንተኾይና ግቦ ክፈሉ ተባሂሎም ስለ ዝሕተት እዩ መንግስታት ኩባንያታት አገልገልቲ ህዝባዊ ጽላታትን ዝግበር ብልሽውና ኣብ ታሕቲ ወሪድና ኣብ ተራ ሰራሕተኛታት መንግስትን ተሪእና ሓደ ሰራሕተኛ መንግስቲ ዝወሃቦ ማህያ ንክራይ ገዛ መግብን ዕለታዊ መነባብሮን ክሽፍን እንተዘይክኢሉ ነገራት ከሳለጥ ካብ ህዝቢ ግቦ መቕባል ከም ማህያ ገይሩ ይዝወስዶ መብዛሕተን ሃገራት አፍሪካ ድማ ህዝባዊ አገልግሎት ንዝህቡ ሰራሕተኛታትን ግቦ ማህያ ዘይከፍላ ምስ ምዃነን ኣደዳ ብልሽውና ይኾና ብልሽውና ንህይወት ነፍሲ ወከፍ ሰብ ክትንክፍ ዝኽእል ኮይኑ ውፅኢቱ ድማ ኣዕናዊዩ ንኣብነት ብሰንኪ ብልሽዋት ሰበስልጣን መንግስቲ ሓገግትን ኣኽበርቲ ሕግን ግዝኣት ሕግን ሕጋጋትን ይዕምፀፅን ናብ ዘይተደልየ ጠቕሚ ይውዕልን ኣብ መንግስቲ ነበረ እምነት የጉድል ንዲሞክራሲ የዳኽም ብሰንኪ ብልሽዋት ወሃብቲ አገልግሎታት ናብ ብምዕባልን ምህናፅን ትሕተ ቐርፂ ኣብያተ ትምህርቲ ኣብያተ ሕክምናን ካልእን ክውዕል ዝነበሮ ገንዘብ ኣብ ጁባ ውልቀ ሰባት ይኣቱ ብሰንኪ ድማ ንብልጽግና ሕብረተሰብ ክውዕል ዝነበሮ ፕሮጀክታት ይባኽን ብኸምዚ ኣገባብ አፍሪካ ዓመታዊ ኣስታት 150 ቢልዮን ዶላር ትኸስር እዚ ድማ 00 كسار هزبيو ኣብ መንጎ ሃገራት ውድድር ብምግባር ዓመታዊ ኣብ ዝወፅእ መጽናዕታት ናይ ሰብኣዊ መሰል ምሕላው ናጻ ፕረስ ቁጠባ ምዕባለ ብልጽግና ውልቃውን ማሕበራውን ናጽነት ድሕነት ሓጎስ ትምህርቲ ንግዲ ምዕቃብ ኣከባብን ካልእን ዝርዝራት ሃገራት አፍሪካ ወትሩ ኣብ ታሕቲ ምስ ተሰርዐን ኣቐዲሙ ትራንስፓረንሲ ኢንተርናሽናል ኣብ ዘውፅኦ ንብልሽውና ዝምልከት ዓመታዊ ጸብጻብ መብዛሕተን ሃገራት አፍሪካ ኣብ ታሕቲ ሰሪዕወን እዩ ኣብ በርሊን ርእሰ ከተማ ጀርመን ዝመደበሩ ዘይመንግስታዊ ማሕበር ትራንስፓረንሲ ኢንተርናሽናል ብልሽውና እንታይ እዩ ብኸመይ ይካየድ ብኸመይ ይዕቀን ኣብ መንጎ ሃገራት ብኸመይ ይፈላለ ንምምላስን ብልሽውና ንምቅላስን ዝቆመ ውድብ እዩ
بمسرت ودب بلشونا بزي قلوصنت زكايد زي حقاو قبن بمخانو كاول كسبات كساب تكالات منغستي كوبانياتات سبسلطان منغستي زي حقاوين قجلتات زتقالل بمخانو ኣብ ልዕሊኡ ጽጹይ መጽናዕቲ ክግበርን ገበነኛታት ሚሕኻን ሙጻን ቀሊል ጻዕሪ ዝሓትት ስራሕ ከም ዘይኮነ የመልክት። ትራንስፓረንሲ ኢንተርናሽናል ኣብ 180 ሃገራት ዓለም ንዘሎ ብልሽውና ብምምማይ ኣብ ዘውፅኦ ዓመታዊ ዝርዝር እተን ዝወሓደ ብልሽውና ዝተረእየለን ዝበለን ሃገራት ከም ትልሙድ ኤውሮጳውያን እየን፣ ብፍላይ ድማ ሃገራት ስካንዲኔቭያ። ካብ ቀዳማይ ክሳብ 10 ኒውዚላንድ፣ ዴንማርክ፣ ፊንላንድ፣ ስዊድን፣ ስዊዘርላንድ፣ ሲንጋፖር፣ ኖርዌይ፣ ኔዘርላንድስ፣ ሉክሰምበርግን ጀርመንን ክኾናን ከለዋ ኣብ ታሕቲ ተሰሪዐን ዝርከባ ድማ ሕጂ እውን ከም ትልሙድ ብሃገራት ኣፍሪቃ ዝተዓብለለዩ። ካብ ታሕቲ ናብ ላዕሊ ሶማልያ፣ ደቡብ ሱዳን፣ ሶርያ፣ የመን፣ ሱዳን፣ ኣፍጋኒስታን፣ ቬኔዙዌላ፣ ሰሜን ኮርያ፣ ሊብያ፣ ጊኒቢሳውን ዴሞክራሲያዊት ሪፐብሊክ ኮንጎን። ኣብቲ ትራንስፓረንሲ ኢንተርናሽናል ዘውፅኦ ዝርዝር ብተወሳኺ ካብተን 180 ሃገራት እተን 54 ሃገራት ኣፍሪቃ ዳርጋ መብዛሕተን ኣብ ትሕቲ ፍርቅን ተሰሪዐን። እተን ዝሓሸየ ዝበሃላ ሃገራት ቦትስዋና ኣብ መበል 34፣ ሩዋንዳ መበል 51፣ ናሚብያ መበል 56፣ ማውሪሽየስ መበል 56፣ ሴኔጋል መበል 66፣ ደቡብ ኣፍሪቃ መበል 70፣ ቱኒዝያ መበል 74፣ ሞሮኮ፣ ቤኒንን ጋናን ድማ ብሓባር ኣብ መበል 80 ይምደባ። ካብ ሃገራት ምብራቕ ኣፍሪቃ ድማ ሱዳን መበል 173፣ ኤርትራ መበል 160፣ ኬንያን ዩጋንዳን መበል 137፣ ጅቡቲ 126፣ ኢትዮጵያ ድማ መበል 96 ተሰሪዐን። መብዛሕተን ሃገራት ኣፍሪቃ ማለት ብዘይካተን ኣብ ኩናት ዘለዋ ልዑል ዓቐን ብልሽውና ዘመዝግባ ብሰንኪ ዘይበቑዕ ምሕደራ እዩ። እንተኾነ ብልሽውና ኣብ ድኻታት ሃገራት ኣብ ኩናት ዘለዋ ሃገራትን ሃገራት ኣፍሪቃን ጥራይ ድዩ ዝርአ ተባሂሉ ምዝሕተት መልሲ ትራንስፓረንሲ ኢንተርናሽናል ኣይፋሉን። ደረጅኡ ይፈላለ ዳ እምበር ብልሽውና ኣብ ነፍሲ ወከፍ ሃገራት ናይ ዝዓለም ኣሎ ይኸውን። ስስዐ ኣካል ባህርያዊ ወዲ ሰብ ኮይኑ ክሳብ ዝቐጸለ እዋን ብልሽውና ክጐድል ዳ እምበር ካብ ገጽ ዓለም ፈጺሙ ክጠፍእ ከም ዝሕሰብ ክኢላታት ይገልጽዮም። ኣብተን ሃብታማት ወይ ምዕቡላት ዝበሃላ ኣብቲ ዝርዝር ኣብ ቅድሚት ተሰሪዐን ዘለዋ ሃገራት እውን ኣብ ህዝባዊ ጽላታት ዝውዕል ናብ ካልእ ውልቃዊ ጠቕሚ ክትጥምዝዞ ደኣዩ ከቢድ እምበር ካልእ ኣብ መንጎ ውልቀ ሰባት ወይ ኩባንያታት ዝግበር ልውውጥ ግቦ ክትቆጻጸሮ ከቢድ እዩ። ሃገራት ኤውሮጳ ብጠቕላላ በሰንኪ ብልሽውና ዓመታዊ ኣስታት $990 ቢልዮን ይኸስራ። ካብተን ሃገራት ብብዝሒ ብልሽውና ኣብ ድሕሪት እትርከብ ሃገር ዩክሬን ክትከውን እንከላ ካብ ናይ 2019 ባጀታ $12 ቢልዮን ሽታማይ ኮይኑ ጠፍዩ። ኣብ ሕብረት ኤውሮጳ ኣብ ህዝቢ ብዝተገብረ መጽናዕቲ ድማ 75 ሚእታዊት ኣብ ሃገራቶም ብልሽውና ከም ዘሎን እናዓበየ ይመጽእ ምህላውን ይኣምኑ። ትራንስፓረንሲ ኢንተርናሽናል ብትግርኛን ክትርጎም ዓለም ለኻዊ ጉልጽነት ዘስምዕ ኮይኑ ብልሽውና ንምምካት ኣብ 1993 እዩ ኣብ ከተማ በርሊን ከም ዘይመኽሰባዊ ዘይመንግስታዊ ትካል ኮይኑ ብምምዝጋብ ተመስሪቱ። ኣብ እስታት 100 ዝኾነ ሃገራት ድማ ቤት ጽሕፈት ኣሎ። ዘጊት ናይ ልዕሊ 25,000 ሰባት ናይ ብልሽውና ጥርዓናት ሰሚዑ ንዝበዝሐ ካብኡ ጎስጓሳት ክገብረሉን ናብ ሕጊ ክቕርቦን ክኢልሎ። ትራንስፓረንሲ ኢንተርናሽናል ንብልሽውና ንቕሓት ህዝቢ ብምዕባይ ጥራይኻ ክትከላኸሎ ትኽእል ኢሉ ይዝኣምን። ኣብ ምዕራብ ኣፍሪቃ ንብልሽውና ብዝምልከት ኣብ ሓቂ ዝተመርኮሰ ሓደ ዋዛ ኣሎ። ንሱ ድማ ክትገይሽ ኢልካ ናብ ማዕርፎ ነፈርቲ ኣብ እትኸደሉ ፓስፖርትኻ ንተቖጻጻራይ ኣብ ትህበሉ እዋን ተቖጻጻራይ ካብ ፈልዮታት ፓስፖርትኻ ሓንቲ ጐዲላላ ኢሉ እንተመሊሱካ ግቦ ክፈል ማለቱ ከም ዝኾነን እታ ጐዲላ ዝተባህለት ናይ ሓሳብ ፈልዮ ብመልክዕ ገንዘብ የእቲኻ ከም እትህቦን ይግለጽ እዩ። 99 ዓመታት ናይ ሕርሻ መሬት ክራይን ኣፍሪቃን። ሓንቲ ሃገር ኣብ ካልእ ሃገር ሓንቲ ኩባንያ ኣብ ሓንቲ ሃገር መሬት ን30 ዓመታት ን70 ዓመታት ን300 ዓመታት ተኻርያ ዝብል ዜና ንሰሚዕና። ብፍላይ ዝበዝሐ ግዜ እንሰምዖ ቁጽሪ ድማ እቲ መሬት ን99 ዓመታት ተኻርዩ ዝብል ዜና እዩ። ሃገራት ወይ ኩባንያታት ስምዕ ብምክያድ ንሕርሻ ንህንፃን ንኻልእን ዝኸውን መሬት ንዝተናውሑ ዓመታት ክራያን ምስ ወዳእ ኸዓ ንዋንኡ ክመልሶን ወይ ውዕለን ክሕድሳን ልሙድ ተርእዩ። ኣብዚ ሕጂ እዋን ናይ 99 ዓመታት መሬት ብኽራይ ሸይጣ ዝብል ወረ ብብዝሒ ዝረኣየላ ኣህጉር ኣፍሪቃ ክትከውን እንከላ ኣብ 1990ታት ናይ ሕርሻ መሬት ክራይ ብዝብል ኣብ ሱዳን ክጅምር እንከሎ ኣብዚ ሕጂ እዋን ኣብ ሓያሎ ስቡሕ መሬት ሃገራት ኣፍሪቃ ተዘርጊሑ ከም ዘሎ ይዝግለጽ። ኣብዚ ሕጂ እዋን ብደረጃ ዓለም ኣስታት 115 ሚልዮን ሄክታር ናይ ሕርሻ መሬት ኣብ ክራይ ዝኣተወ እዩ።
ዝበዝሐ ካብዚ ኣብ ሃገር ኣፍሪቃ ይርከብ። ዛጊት ሱዳን፣ ኢትዮጵያ፣ ኬንያ፣ ታንዛንያ፣ ማላዊ፣ ሞዛምቢክ፣ ዛምቢያ፣ ማዳጋስካር፣ ጋና፣ አንጎላ፣ ዴሞክራሲያዊት ሪፐብሊክ ኮንጎ ማለት ኮንጎ ብራዛቪልን ማልን ስቡሕ ናይ ሕርሻ መሬት ኣካርየን ኣለዋ። መሬት ተኻርየን ዘለዋ ድማ ሃገራት ወይ ኩባንያታት ስዑድ ዓረብ፣ ቀጠር፣ ሕቡራት ኢማራት ዓረብ፣ ዮርዳኖስ፣ ህንዲ፣ ቻይና፣ ደቡብ ኮርያ፣ ብሪጣንያ፣ ጀርመን፣ ሽወደንን ካልኦትን ይርከበን። ኣየነይቲ ሃገር ኣበየናይ መሬት ተኻርያላ ንዝብል ከም ኣብነት ምስ ንርኢ ኣብ ሱዳን ዝተኻርያ ሃገራት ስዑድ ዓረብ፣ ቀጠር፣ ሕቡራት ኢማራት ዓረብ፣ ዮርዳኖስ፣ ደቡብ ኮርያ፣ ኣብ ኢትዮጵያ ድማ ህንዲ፣ ጀርመን፣ ኣብ ታንዛንያ ስዑድ ዓረብን ቻይናን፣ ኣብ ማዳጋስካር ደቡብ ኮርያ፣ ኣብ ዴሞክራሲያዊት ሪፐብሊክ ኮንጎ፣ ዛምቢያ፣ ሞዛምቢክን ቻይናን፣ ኣብ ማሊ ስዑድ ዓረብ ክጥቀሳ ይኽእላ። ተኻሪ ዘሎ ሰፍሓት መሬት ብድምር ኣብ ሱዳን 9.8 ሚልዮን ሄክታር፣ ዴሞክራሲያዊት ሪፐብሊክ ኮንጎ 7 ሚልዮን ሄክታር፣ ሞዛምቢክ 6.6 ሚልዮን ሄክታር፣ ኣብ ኢትዮጵያ ድማ 2.9 ሚልዮን ሄክታር እዩ። ከምቲ ኣቐዲሙ ዝተጠቕሰ ክራይ መሬት ኣብ ኣፍሪቃ ኣብ ሱዳን ኣብ 1990ታት ይጀሚሩ። ብባህሪአን ንሕርሻ ምቹ መሬት ዘይውንና ሃገራት ወሽመጥ ዓረብ ብፍላይ ድማ ስዑድ ዓረብን ቀጠረን ንሕርሻ መግብን መፍረ እንስሳን ኢለንየን መሬት ተኻርየን። እተን ዝተረፋ ሃገራት ካብ 2006 ንድሓር ክስዕባን ከለዋ ካርቱሪ ዝተባህለ ሓላፍነቱ ዝተወሰነ ናይ ንግዲ ትካል ዝርከቦ ሓያሎ ኩባንያታት ህንዲ ኣብ 2009 ናብ ኢትዮጵያ ብምእታው ኣስታት $4 ቢልዮን ወፍሪ ካይዱ። ኣዝዩ ሰፊሕ መሬት ተኻሪ ድማ እቲ መሬት ንምህርቲ ንሰደድ ዝኸውን ፍዮርን ንመግብን ውፅኢት ሕርሻን ከም ዝዋዕለ ይንገር። እዚ ኣብ ኢትዮጵያን ህንዲ ዝተዋህበ መሬት ንሓረስቶት ካብ ናይ ሕርሻ መሬቶም ከፈናቕሎም ከሎ ሓያሎ ድማ ብዘይካሕሳ ካብ መሬቶም ከም ዝባረሩ ተገይሮም። ቻይና ብወገና ኣብ ዴሞክራሲያዊት ሪፐብሊክ ኮንጎ ኣብቲ ብብዝሒ ጫካ ግራብ ዝርከቦ ዝነበረ ቦታ 2.8 ሚልዮን ሄክታር ብምክራይ ባህርያዊ ኣግራብ ብምብራስ ብናይ ዘይቲ ተምሪ ኣግራብ ክትኮን ከላ ኣብ ሞዛምቢክ ድማ ብተመሳሳሊ ሰፊሕ ናይ ሕርሻ መሬት ብምክራይ 10 ኣማይ ቻይናውያን ሓረስቶት ኣስፊራትሉ። እዚ ገለ ካብቲ ኣብ ኣፍሪቃ ዝግበር ዘሎ ክራይ መሬት ክኸውን ከሎ ውድብ መግብን ሕርሻን ፋኦ ነቲ ናይ ክራይ መስርሕ ምግባት መሬት ኢሉ ዝገልጾ እንተኾነ ብግቡእ ወፍሪ እንተተኻይዱሉ ግን ንናእሽቱ ጀመርቲ ሓረስቶት ክኽስብ ከም ዝኽእል ይምጉት። ኣብ ዋሽንግተን ዲሲ ዝመደበሩ ማእከል ምርምር ናይ ምግቢ ፖሊሲ ምስ ፋኦ ዝጸረር ርእቶ እዩ ዘሎ። እቲ ማእከል እቲ ናብ ክራይ ውዒሉ ዘሎ መሬት ሰፊሕን ንነዊሕ ዓመታት ዝጸንሕን ብምዃኑ ኣብ ውሽጡ ዘሎ ምንጭ ማይ እውን ስለ ዘጠቓልል ንህዝቢ ዘመዛብልን ሓረስቶት ተኸባቢ ኣብ ገዛእ መሬቶም ጽግዕተኛታት ክኾኑ ዘገድድን እዩ ኢሉ እዩ ዝጠቕሶ። ክራይ መሬት ድማ ንረብሓ መንግስታት ካብ ምዃን ሓሊፉ ንህዝቢ ጠቕሚ ከም ዘይብሉ እቲ ማእከል ይምጉት። ኣብ ኣፍሪቃ ብዘይካ ንሕርሻ ንኻልእ ማዕላውን መሬት ይካረዩ። ገለ ካብኡ ብመንግስቲ ብወግዒ ዘይተሓበረ ኤርትራ ሓንቲ ደሴት ን99 ዓመታት ንቐጠር ኣካርያ፣ ኤርትራ ንወደብ ዓሰብ ን30 ዓመታት ንሕቡራት ኢማራት ዓረብ ኣካርያታ ዝብል ከም ኣብነት ይጥቀስ። ንእግረ መንገድና 99 ዓመታት ናይ መሬት ክራይ ወይ ናይ መሬት ውዕል ካበይ እተበገሰዩ ምስ ንርኢ 99 ዓመታት ምክራይ መሬት ኣካል ሕጊ ብሪጣንያ ኮመን ሎው ዝነበረ ኮይኑ ሕጂ ግን ኣብ ተግባር ዘየለዩ ጸኒሑ ኣብ ግዝኣታት ብሪጣንያን ካልኦትን ርዒሙ። እቲ ሕጊ ኣብ 1723 ዝወፀ ኮይኑ መሬት ን99 ዓመታት ክካረ ቃል ብቓል ዝገልጽ ዘይኮነ ክራይ ካብ ናይቶም ነቲ ውዕል ዝኸተሙ ሰባት ናይ ህይወት ግዜ ንላዕሊ ዝጸንሕ እዩ ንምባል ዝተኣታተወ እዩ ነይሩ። እቲ ሕጊ በቶም ሽዑ ዝኸተሞ ጥራይ ዝውሰን ዘይኮነ ቀጺሎም ዝስዕቡ ወለዶታት እውን ወይ ነቲ ክራይ ክቐጽልዎ ወይ ድማ ከም ሓድሽ ንኽዘራረብሉ ዕድል ዝኸፍት እዩ። ሓደ ካብ ውርያት ኣብነታት ናይ ዝበና ናይ 99 ዓመታት ናይ መሬት ውዕል ንሆንግ ኮንግ ዝምልከት ኮይኑ ኣብ መንጎ ቻይናን ብሪጣንያን ዝተኻየደ ነበረ። ኣብ መወዳእታ 17 ክፍለ ዘመን ወይ ድማ ኣብ መጀመርያ 18 ክፍለ ዘመን ብሪጣንያ ምስ ቻይና ንግዲ ክትገብር ጀሚራ። ገለ ካብቲ ብሪጣንያ ትነግዶ ዝነበረት ጣሳ፣ ሃርን ቆጽሊ ሻህን ይርከቦ። ድሕሪ ግዜ ብሪጣንያውያን ምስ ሻሂ ፍቕሪ ሓዞም። ቻይና ብብዝሒ ተፍርዮ ስለ ዝነበረት ድማ ብሪጣንያውያን ነጋዶ ብብሩር እናቐየሩ ቆጽሊ ሻሂ ናብ ሃገሮምን ኤሮጳን ክእትዉ ጀሚሮም። እንተኾነ ብሪጣንያ ብዘጋጠማ ቅልውላው ብሩር እቲ ንግዲ ክትቀጽሎ ይከኣለትን። ኣብ 19 ክፍለ ዘመን ድማ ኦፒዮም ዝተባህለ ኣወላፍዕ ዕፀ ፋርስ ንቻይናውያን ከም ቅያር ብሩር ክሸጠሎም ጀሚራ። በቲ ዝረኽብዎ ብሩር ድማ ቆጽሊ ሻሂ ክዕድጉ ጀሚሮም።
أزي توحت ألا تشاينا نتعد أفارس كتجرو سلز جمرت بزدما أب منغو خلتين هاجرات كوينات أوبيوم استسمي كل التجزي حيال وقت تخيلو نتقينات نمهدا وعل سلام تخيله كم سم معدمة أبش حنشو منتميتن 4 كلتن بريطانيا نهونغ كونغ كم معرفي مراقب كتكملا تصني حقا أبش حنشو منتميتن 9 أبز جبرو كال سممع بريطانيا نهونغ كونغ نتيسعن شعتن عامتات كتوننا تسمامعن أبتشعو جزين بريطانيا وكيلو أبتسممع زتساتفه ديبلوماسينيا كلاود ماكدونالد دحرو أبزهابو مجلسي 9 عامتات يلو كوعالن كله أتي 9 زبل قطري زي ودا مسلو كم زنبرة تأمينو كم وعل كلتين هاجرات دما بريطانيا بهونغ كونغ كتجزا دحر مصنحة دحر 9 عامتات أبشحن 9 ناب تشاينا مليساتا هاجرات أفريقيا دما حجي 9 عامتات زقبرو زلو وعلات كراي مريت دحرو انتاي كم زقاتمو زمت ولودتات كم سكرويم بعوت أرجاي استدلوه أفريقيا بسومنزي تفتيمولو